ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ሓደ ጥዕና ዘለዎ ጾታዊ ርክብ ዝፍጽም ወዲ ኣብ መዓልቲ ክንደይ ሻዕ መትልኡ ደው ይብል ወይ ድማ መትልኡ ኢሬክት ይገብር ዝብል ሓሳብ ክንርኢ ኢና። መትልኹም ኣብ ውሽጢ ሓደ መዓልቲ ብዙሕ ግዘ ደው ዝብል እንተኾይኑ ጸገም ኣለኩም ድዩ ዝብል ነገር እውን ክንርኢ ኢና። ካብዚ ብተወሳኺ ድማ ኣብ ድቃስኩም ናይ ዘርኢ ፍረኹም ወይ ድማ ስፐርምኹም ዝፈሰኩም እንተኾይኑ ኣብ ሓደጋ ኣለኹም ዶ የለኹምን ዝብል ነገር እውን ኣስፍሕ ኣቢልና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ሓደ ወዲ ብማእኸላይ ኣብ ውሽጢ ሓደ መዓልቲ እስካብ ሸሞንተ ግዘ መትልኡ ኢሬክት ክገብር ወይ ድማ ደው ክብል ይኽእል እዩ። ብሃንደበት ክኸውን ይኽእል፣ ብትሓስብዎ ሓደ ሓደ ነገራት ክኸውን ይኽእል። ኣብ ውሽጢ ሓደ መዓልቲ ብማእኸላይ እስካብ ሸሞንተ ግዘ መትሎኹም ኢሬክት ክገብር ይኽእል እዩ። መትሎ ደው ክብል ዝኽእል ሓደ ኣብ ዕለታዊ መናብሮኹም ብትሓስብዎ ናይ ጾታዊ ርክብ ሓሳብ ክኸውን ይኽእል። እዚ ዝኾነሉ ምኽንያት ድማ ካሊእ ስራሕኩም እንዳሰራሕኩም ቅድሚ ሕዚ ዝፈጸምኩሞ ናይ ጾታዊ ርክብ እንዳሓሰብኩም ክኸውን ይኽእል። ሓንቲ ጓል ኣንስተይቲ ርኢኹም ምስኣ ጾታዊ ርክብ ናይ ምፍጻም ስምዒትኩም ክስምዐኩም እንከሎ መትሎኹም ደው ክብል እውን ይኽእል እዩ። ኣብ መበል ካልኣይ ንሪኦ ድማ ንግሆ ካብ ድቃስኩም ክትስኡ እንተለኹም ዘጋጥመኩም እዩ። እዚ ኣብ ኩሉ ጥዕንኡ ዝሓለወ ወዲ ዘጋጥሞ እዩ። እዚ ጥዕንኡ ዝሓለወ ነገር እዩ። ምንም ዓይነት ጸገም ኣይኮነን። ኣብ መበል ሳልሳይ ንሪኦ ድማ ናይ ሆርሞን ምውሳኽ ከጋጥመና እንተሎ ብፍላይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ ቴስቴስትሮን ሆርሞን ንብሎ ማለት እዩ። እዚ ሆርሞን እዚ ኣብ ሰውነትና ብበዝሒ ኣብ ዝፍልፈለሉ ግዘ መትሎ ሃንደበት ኢሬክት ናይ ምግባር ነገር ከጋጥም ይኽእል እዩ። ብፍላይ እዚ ሆርሞን እዚ ናይ ጾታዊ ርክብ ስምዒትና ንኽውስኽ ይገብር እዩ። ስለዝኾነ ኣብ መበል ሳልሳይ ዝረኣናዮ እንታይ እዩ? ናይ ቴስቴስትሮን ሆርሞንና ክውስኽ እንተሎ ኢሬክት ይገብር እዩ መትሎና። ኣብ መበል ራብዓይ ንሪኦ ምኽንያት ድማ ኣብ ናይ ስራሕ ጸቕጢ ንነዊሕ ግዘ ዝነበርኩም ሰባት ሕዚ ናብ ዕረፍቲ ኣብ ትኣትውሉ ግዘ መትሎኹም ሃንደበት ኢሬክት ናይ ምግባር ጠባይ የምጽእ እዩ። ኣመጋግባኹም እውን ልዕል ዝበለ እጃም ኣለዎ እዩ። ስለዝኾነ ናይ ሓደ ወዲ ጥዕንኡ ሙሉእ ንሙሉእ ዝኾነ ወዲ መትሎ ብማእኸላይ እስካብ ሸሞንተ ግዘ ብመዓልቲ ኢሬክት ክገብር ወይ ድማ ደው ክብል ይኽእል እዩ ማለት እዩ። ስለዚ መትሎይ ኣብ ሓደ መዓልቲ ብዙሕ ግዘ ደው ይብለኒ ኣሎ ኢልኩም ትሻቐሉ ደቂ ተባዕትዮ እንተሃሊኹም፣ ማእኸላይ ናይ ሓደ ወዲ ብሓደ መዓልቲ እስካብ ሸሞንተ ግዘ ደው ክብል ከም ዝኽእል ክትፈልጡ ኣለኩም። ካብዚ ብተወሳኺ ድማ ሓደ ሓደ ደቂ ተባዕትዮ ነዚ መደብ ምስ ረኣኹም ናተይ መትሎ እስካብ ሸሞንተ ግዘ ደው ኣይብልን ኢልኩም እሞ ኣነ ጸገም ኣለኒ ማለት ድዩ ኢልኩም ክትሻቐሉ የብልኩምን። ምኽንያቱ እንታይ እዩ? ሓደ እዚ ዝሕብረልኩም ዘለኹ ቁጽሪ ማእኸላይ ቁጽሪ እዩ። ካልኣይ ድማ ኣብ ዝተፈላለዩ ክብድ ዝበሉ ናይ ስራሕ ጸቕጢ እንተሃሊኹምን ኣብ ሓዘንን ኣብ ጭንቀትን እንተሃሊኹም መትሎኹም ደው ዘይክብል ስለ ዝኽእል እዩ። ነዚ ምስ ረኣና ቀጺልና ንሪኦ ካልኣይ ሓሳብ ኣብ ምሸት ሰዓት መትሎኹም ደው ኢሉ ናይ ዘርኢ ፍረኹም ወይ ድማ ስፐርምኹም ናይ ምፍሳስ ጸገም ዘጋጥመኩም ንምንታይ ከም ዝኾነ ክንርኢ ኢና። ፈለማ ንሪኦ ኣብ ምሸት ሰዓት ካብ ሰለስተ እስካብ ሓሙሽተ ግዘ መትሎኹም ደው ክብል ከም ዝኽእል እዩ። ኣብዚ ግዘ ድማ ናይ ዘርኢ ፍረኹም ወይ ድማ ስፐርምኹም ክፈስስ ይኽእል እዩ። እዚ ነገር እዚ ከጋጥመኩም እንተሎ ድማ ናብ ከቢድ ሓደጋ ከም ዝኣተኹም ክትሓስቡ ትኽእል ኢኹም። ኮይኑ ግና እዚ ጌጋ እዩ። እዚ ከጋጥም ዝኽእል ቅድሚ ድቃስ ብትበልዕዎ ምግብታት እዩ። ንኣብነት ቀዳማይ ብዙሕ ምግቢ በሊዕኹም ክትድቅሱ እንተለኹም እዚ ጸገም እዚ ከጋጥመኩም ይኽእል እዩ። ኣብ መበል ካልኣይ ንሪኦ ምኽንያት ድማ ናይ ፕሮቲን ትሕዝትኦም ልዑል ዝበለ ምግብታት በሊዕኹም ኣብ ትድቅስሉ ግዘ እዩ። ንኣብነት ከምኒ ለውዝ ዝኣመሰሉ ናይ ፕሮቲን ትሕዝትኦም ልዕል ዝበለ ምግብታት በሊዕኹም ኣብ ትድቅስሉ ግዘ እዚ ነገር እዚ ከጋጥመኩም ይኽእል እዩ። ከምኡ እውን ካልኦት ናይ ፕሮቲን ትሕዝትኦም ልዕል ዝበለ ምግብታት፣ ክብድ ዝበሉ ምግብታት በሊዕኹም ኣብ ትድቅስሉ ግዘ እዚ ነገር እዚ ከጋጥመኩም ይኽእል እዩ። ስለዚ ናይ ፕሮቲን ትሕዝትኦም ብዝሕ ዝበለ ምግብታት ቅድሚ ድቃስ ክትበልዑ የብልኩምን። ኣብ ምሸት ዘጋጥም ኢሬክሽን ወይ ድማ መትሎ ደው ናይ ምባል ካብ 25 እስካብ 30 ደቂቕ ክጸንሕ ይኽእል እዩ። ስለዚ እዘን ነገራት እንተጋጢምኩም ጥዕንኡ ዝሓለወ ከም ዝኾነ ብምፍላጥ ክትደናገጹ የብልኩምን። ብተደጋጋሚ ናብ ከምዚ ዓይነት ኩነታት ትኣትዉ እንተኾይንኩም፣ ንኣብነት ብሰሙን ካብ ሰለስተ እስካብ ሓሙሽተ መዓልቲ ናይ ዘርኢ ፍረኹም ወይ ድማ ስፐርምኹም ዝፈሰኩም እንተኾይኑ፣ ባዕልኹም ትሰርሕዎ ጌጋ ከም ዘሎ ክትፈልጡ ኣለኩም። ንኣብነት ኣብዚሕኩም ምግቢ ቅድሚ ድቃስ ትበልዑ ኣለኹም። እቲ ካልኣይ ድማ ናይ ፕሮቲን ትሕዝትኦም ልዕል ዝበለ ክብድ ዝበሉ ምግብታት በሊዕኹም ትድቅሱ ስለ ዘለኹም፣ ነዚ ነገር እዚ ክተውግድዎ ኣለኩም። ነዚ ነገር እዚ እንተወጊድኩም ድማ ናይ ዘርኢ ፍረ ወይ ድማ ስፐርም ናይ ምፍሳስ ኩነታት ይቕንሰልኩም እዩ። ነዘን ሓሳባት ምስ ረኣና፣ ካብዚ ብተወሳኺ ድማ ቅድሚ ምድቃስኩም ትርእይዎም ናይ ጾታዊ ርክብ ፊልምታት እንተሃልዮም፣ ከምኡ እውን ናይ ጾታዊ ርክብ ምንባብ ተንብቡ እንተኾይንኩም ክተውግድዎ ኣለኩም። ነዘን ነገራት እንተጌርኩም ብልዑል መጠን ክትቅንስዎ ትኽእል ኢኹም። እዞም ኩሎም ሓሳባት ምስ ረኣና ንመደብና ክነጠቓልሎ እንተለና፣ ናይ ሓደ ጥዕንኡ ዝተሓለወ ወዲ መትሎ በተን ቅድም ኢለ ዝሓበርኩልኩም ኣርባዕተ ምኽንያታት መትልኡ ብማእኸላይ እስካብ ሸሞንተ ግዘ ኢሬክት ይገብር እዩ ወይ ድማ ደው ከም ዝብል ክትፈልጡ ኣለኩም። ንግሆ ካብ ድቃስኩም ክትስኡ እንተለኹም እውን ናይ ኩሉ ጥዕንኡ ሙሉእ ዝኾነ ወዲ መትሎ ንግሆ ካብ ድቃስ ክትስኡ እንከለኹም ኢሬክት ከም ዝገብር ክትፈልጡ ኣለኩም። ናይ ወዲ መትሎ ኣብ ምሸት ሰዓት ድማ ካብ ሰለስተ እስካብ ሓሙሽተ ግዘ ኢሬክት ክገብር ከም ዝኽእል ክትፈልጡ ኣለኩም። ኮይኑ ግና ናተይ መትሎ ንምንታይ እስካብ ሸሞንተ ግዘ ኢሬክት ዘይገብር ኢልኩም ክትሻቐሉ የብልኩምን። ምኽንያቱ እንታይ እዩ? ብዝተፈላለዩ ምኽንያታት፣ ንኣብነት ብናይ ስራሕ ጸቕጢ ክኸውን ይኽእል፣ ብጭንቀት ክኸውን ይኽእል፣ ብሓዘን እውን ክኸውን ይኽእል፣ መትሎኹም እስካብ ሸሞንተ ግዘ ኢሬክት ዘይክገብር ስለ ዝኽእል እዩ። እዚ ሸሞንተ ግዘ ዝበልናዮ ንሕድሕድ ሰብ ዘይኮነስ ማእኸላይ ከም ዝኾነ እውን ክትፈልጡ ኣለኩም። ካብ ሓደ ሰብ ናብ ሓደ ሰብ ዝተፈላለየ ከም ዝኾነ እውን ክትፈልጡ ኣለኩም። ኣብ መወዳእታ ዝረኣናዮ ድማ ኣብ ድቃስኩም ዘጋጥመኩም ናይ ዘርኢ ፍረ ምፍሳስ ወይ ድማ ናይ ስፐርም ምፍሳስ እዩ። ፈለማ እዚ ነገር እዚ ኣብ ጥዕናኹም ምንም ዓይነት ጉድኣት ከም ዘይብሉን ኣብ ጸገም ወይ ድማ ኣብ ሓደጋ ከም ዘየለኹም ክትፈልጡ ኣለኩም። ቀጺልና ዝረኣናዮ ድማ ብተደጋጋሚ እዚ ነገር እዚ ዘጋጥመኩም እንተኾይኑ ንስኹም ትሰርሕዎ ጌጋ ከም ዘሎ ክትፈልጡ ኣለኩም። ንኣብነት ቀዳማይ ብዙሕ ምግቢ ቅድሚ ምድቃስኩም በሊዕኹም ትድቅሱ ኣለኹም ማለት እዩ። ኣብ መበል ካልኣይ ድማ ናይ ፕሮቲን ትሕዝትኦም ልዕል ዝበሉ ምግብታት ትበልዑ እንተኾይንኩም ቅድሚ ድቃስ ማለት እዩ። ነዘን ነገራት እዚኦም ክትቅንሱ ኣለኩም። እዘን ክልተ ነገራት እንተቐኒስኩም ናይ ዘርኢ ፍረኹም ወይ ድማ ስፐርምኹም ኣይፈስስን ወይ ድማ እንዳቐነሰ ንክኸይድ ክትገብሩ ትኽእሉ ኢኹም። ካብዚ ብተወሳኺ ዝረኣናዮም ድማ ቅድሚ ምድቃስኩም ናይ ጾታዊ ርክብ ፊልምታት ትርእዩ እንተኾይንኩምን ናይ ጾታዊ ርክብ ምንባባት ተንብቡ እንተኾይንኩም ነዘን ክልተ ነገራት እውን ክትገድፉ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ትምህርቲ ንክወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝጠቕመና ሓሳብ ርእይቶኹም ብኮሜንት ኣብጹሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።